ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ዜና ዕረፍቲ። ገዲም ድምፃዊ ዑስማን ዓብደርሒም ኣብ መበል 76 ዓመቱ ካብዛ ዓለም ብሞት ተፈልዩ። ሎሚ 8 መስከረም ውሩይን ፍቱውን ገዲም ድምፃዊ ዑስማን ዓብደርሒም ኣብ መበል 76 ዓመቱ ኣብ ሃገር ወጻኢ ሽወደን ዓሪፉ። ገዲም ድምፃዊ ዑስማን ዓብደርሒም ብ1948 ኣብ ወደባዊት ከተማ ምጽዋዕ ተወሊዱ። ኣብ ኣስመራ ድሕሪ ምዕባዩ ድማ ኣብ 1964 ድማ ኣብ መድረኽ ስነ ጥበብ ኤርትራ ተቐልቂሉ። ከም ኣብ ኣዲስ ኣበባን ኣስመራን ማትኣ ቲያትር ስነ ጥበባዊ ስራሓቱ ከላሊ ዝኸኣለ ገዲም ድምፃዊ ዑስማን ዓብዱራሒም ብወርሒ ታሕሳስ 1974 ድማ ናብ ዕጥቃዊ ቃልሲ ሜዳ ብምውራድ ኣብ መሳርዕ ተጋድሎ ሓርነት ኤርትራ ተጸንቢሩ። ዝተፈላለዩ ንፍቕራዊ፣ ማሕበራውን ሃገራውን ሓያል ትሕዝቶታት ዘለዎ ስነ ጥበባዊ ስራሓት ዘበርከተ ገዲም ድምፃዊ ዑስማን ዓብዱራሒም ኣባል ባህሊ ውድብ ተሓኤ ኮይኑ ኣብ ውሽጥን ወጻእን ሃገራዊ ኣበርክቶ ኣዕዚዙ እዩ። ድሕሪ ናጽነት እውን ከም ኩሉ ኤርትራዊ ኣብ ወጻኢ ዝነበረ ናብ ሃገሩ ብምእታው ስነ ጥበባዊ ስራሓቱ ቀጺሉ። ንልዕሊ 60 ዓመታት ኣብ መድረኽ ስነ ጥበብ ኤርትራ ዓቢ ኣበርክቶን ተዘካርን ተፈታውን ስራሓት ዘቕረበ ገዲም ድምፃዊ ዑስማን ዓብደርሒም ሎሚ 8 መስከረም ዜና ዕረፍቱ ካብ ሃገረ ሽወደን ተቓሊሑ ኣሎ። ብሰላም ዕረፍ ገዲም ድምፃዊ ዑስማን ዓብደርሒም፣ ወትሩ ኣብ ልብና ልቢ ሓፋሽ። ምንጪ ናሽናል ኢንተረስት። ኣብ ዝሓለፉ ክልተ መደባትና ንዓባይ ሃገራዊት ጋንታ ኤርትራ ኣቒሞም ካብ ዘለዉ ሽዱሽተ ተቐዳደምቲ ናይ ቢንያም ግርማይ፣ ኣማኑኤል ገብረ እግዚኣብሄር፣ ናትናኤል ተስፋጽዮንን ሄኖክ ሙሉ ብርሃንን ኣብዚ ዓመት ዘካየድዎ ውድድርን ዝሓዝዎ ደረጃን ኣቕሪብናልኩም ምንባርና ዝፍለጥ እዩ። ንሎሚ ድማ ናይ ዝተረፉ ክልተ ተቐዳደምቲ መትከል ኢዮብን ዳዊት የማንን ክንድህስስ ኢና። ቅድሚኡ ግን ሓጺር ዜና። በመር ክላሲክ ሰንበት 8 መስከረም ንመበል 27 ግዜኡ ኣብ ጀርመናዊት ከተማ ሃምቡርግ ተሳሊጡ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 177.5 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ኣብዛ ውድድር ንምስታፍ ካብ ዝተረኽቡ 161 ተቐዳደምቲ እቶም 66 ንፈለማ ግዜ ኣብዚ ውድድር ዝሳተፉ ዝነበሩ እዮም። ነዛ መድረኽ ኣብ ብሉጽ ቁመና ዝርከብ ኢጣልያዊ ኣባል ሊደር ትሬክ ጆናታን ሚላን ክዕወተላዩ ዝለዓለ ግምት ረኺቡ ኣትዩ። ንሚላን ተኸቲሎም ድማ ቤልጅማውያን ያስፐር ፊሊፕሰን፣ ኣርናውድ ዲላይ፣ ቲም ሜሪለር፣ ሆላንዳዊ ኦላቭ ኮይጅ፣ ኤርትራዊ ቢንያም ግርማይ፣ ፈረንሳዊ ክሪስቶፈር ላፖርተ፣ ኖርዌጃዊ ኣሌክሳንደር ክሪስቶፍ፣ ቤልጅማዊ ጆርዲ ሚዩስን ጀርመናዊ ፓስካል ኣኬርማንን ብቐደም ሰዓብ ዕዉታት ናይዛ መድረኽ ክኾኑ ዝተሓጽዩ ተቐዳደምቲ ዝነበሩ እዮም። ዓባይ ጉጅለ ክሳብ ናይ 7 ደቂቕን ፈረቓን ጋግ ኣንጺፋ ንዝወዓለት ጉጅለ ጸወታ ንኽዛዘም 25 ኪሎ ሜተር ምስ ተረፎ እያ ሓዊሳታ። ጸኒሓ እውን ጸወታ ንኽዛዘም 22 ኪሎ ሜተር ምስ ተረፎ ብስጳኛዊ ኣሌክስ ኣራምቡሩን እትምራሕ ዝነበረት ጉጅለ እውን ድሕሪ 10 ኪሎ ሜተር ምፍንታታ ኣብ ትሕቲ ቁጽጽር ኣውዒላታ። ኣብ መወዳእታ ንሓያላት ቮላንቲስታት ዓለምና ዝሓቖፈት ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ሆላንዳዊ ኣባል ቲም ቪዝማ ኦላቭ ኮይጅ ንውድድሩ ብ3 ሰዓትን 39 ደቂቕን 49 ካልኢትን ብምዝዛም ዕዉት በመር ክላሲክ ኮይኑ። ኣባል ሊደር ትሬክ ጆናታን ሚላን ካልኣይ፣ ዕዉት ቀጠልያ ማልያ ዙር ፈረንሳ ቢንያም ግርማይ ድማ ሳልሳይ ተርታ ሒዙ ኣብ ፖድየም ዘደይቦ ደረጃ መዝጊቡ። ዕዉት መድረኽ ኦላቭ ኮይጅ ድምር ናይ መድረኽ ዓወቱ ናብ 36 ከበርኽ እንከሎ፣ ካልኣይ ዝኣተወ ጆናታን ሚላን ድማ ንመበል 17 ግዜኡ ካልኣይ ተርታ ሒዙ ሕንጻጽ ረጊጹ። ኣብዚ ውድድር ሳልሳይ ተርታ ሒዙ ዝኣተወ ቢንያም ግርማይ ብዝሓዞ ደረጃ መሰረት 260 ናይ UCI ነጥቢ ረኺቡ። ዕዉት ኦላቭ ኮይጅ 400፣ ጆናታን ሚላን ድማ 320 ናይ UCI ነጥቢ ረኺቦም። ቢንያም ቀጻሊ ውድድሩ ኣብቲ 13 መስከረም ኣብ ካናዳ ዝካየድ ናይ ክላሲክ ውድድር ግራን ፕሪክስ ኩቤካ እዩ ክኸውን። ቢንያም ንኽብለካ ቢንያም ግርማይ፣ ነዛ ዓለም ዘበልካያ ዋይ ዋይ፣ ካልኣይ ዘይፈቱን ትዕርፎ ቀዳማይ፣ ባንዴራኻ ሰቒልካያ ሰማይ፣ ንህዝብኻ የሐጒስካ ዳግማይ። ዙር ፖያንግ ሌክ ሰንበት 8 መስከረም ሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 114.4 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ ኣብ ጎልጎል ዝተኻየደት መድረኽ ብሪጣንያዊ ታይለር ሃናይ ንውድድሩ ብ2 ሰዓትን 28 ደቂቕን 15 ካልኢትን ብምዝዛም ዕዉት ሻድሻይ መድረኽ ዙር ሃይናን ኮይኑ። ኣባላት ባይክ ኤድ ኤርትራውያን ዮኤል ሃብተኣብን ዳዊት የማንን ምስ ዕዉት ብተመሳሳሊ ሰዓት ብቐደም ሰዓብ መበል 26ን 28ን ተርታ ሒዞም። ንፖያንግ ሌክ ሩስያዊ ፔተር ሩኩናቭ ብ12 ሰዓትን 46 ደቂቕን 58 ካልኢትን ቀዳማይ ኮይኑ ይቕጽል ኣሎ። ዮኤል ሃብተኣብ ብ3 ደቂቕን 32 ካልኢትን ድሕሩ መበል 22፣ ዳዊት የማነ ድማ ብ4 ደቂቕን 29 ካልኢትን ድሕሩ መበል 31 ተርታ ሒዙ ኣሎ። ብነጥቢ ፔተር ሩኩናቭ ብ66 ነጥቢ ቀዳማይ ኮይኑ ይምራሕ ኣሎ። ዮኤል ሃብተኣብ ብ23 ነጥቢ መበል 11፣ ዳዊት የማነ ብ5 ነጥቢ መበል 37 ተሰሪዑ ኣሎ። ዮኤል ሃብተኣብ ብ25 ነጥቢ መሪሕነት ኣንበሳ ዓቐብ ኣስፊሑ። ዳዊት የማነ ብ11 ነጥቢ ሳልሳይ ተርታ ሒዙ ኣሎ። ቻይናዊ ዮንግ ቢንጋኦ መሪሕነት ብሉጽ መንእሰይ ሒዙ ዝርከብ ተቓዳማይ እዩ። ዮኤል ብ2 ደቂቕን 55 ካልኢትን ድሒሩ መበል ሻድሻይ ተርታ ተሰሪዑ ኣሎ። ዙር ፖያንግ ሌክ ሶኒ 9 መስከረም ሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 29.5 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ዳዊት የማነ ምስ ሃገራዊት ጋንታ ኤርትራ ተሓቒፉ ዝርከብ ሓሙሻይ ተቓዳማይ እዩ። ኣባል ጀርመናዊት ጋንታ ባይክ ኤድ ዳዊት የማነ ኣብ 2021 ኣብ ዓቐብ መንጉዳ ንገዲምን ምኩርን ተቓዳማይ መርሃዊ ቅዱስ በቲኹ ዕዉት ቻምፒዮን ኤርትራ ናይቲ ዓመት ድሕሪ ምዃን እዩ ናብዛ ህልውቲ ክለቡ ባይክ ኤድ ተጸንቢሩ። ምስዛ ጋንታ ድማ ሎሚ ዓመት ንራብዓይ ዓመቱ ኣብ ምጽዋት ይርከብ ኣሎ። ዳዊት ምስ ዝኹሉ ዓቕሙን ብቕዓቱን ዛጊት ምስ ናይ ፕሮ ጋንታ ክጻወት ዘይምጥኖ እዩ። ካብ ግዜ ናብ ግዜ ንክለባት ወርልድ ቱር ዓቕሙ ዘርእየሉ ውጽኢታት የመዝግብ ምህላዉ ግን ካብ ዝቕጽሉ ዓመታት ኣትሒዙ ምስ ናይ ወርልድ ቱር ክለባት ክጽንበር ትጽቢት ይግበር። ዳዊት የማነ ምስታ ናብ ስዊዘርላንድ እተቕንዕ ሃገራዊት ጋንታ ኤርትራ ክጽንበር ዝኸኣለ ድሕሪ ምእላይ መርሃዊ ቅዱስ ብምኽንያት ማህረምቲ እዩ። ዳዊት የማነ ነዚ ዕድል ተጠቒሙ ኣብ ቻምፒዮን ዓለም ተኣምር ዝሰርሕ እንተኾይኑ ድማ ናብ ናይ ወርልድ ቱር ክለባት ዝጽንበረሉ ግዜ ነዊሕ ኣይክኸውን እዩ። ዳዊት የማነ ናይ ሎሚ ዓመት ውድድሩ ኣብቲ ካብ 18 ክሳብ 25 ለካቲት ዝተኻየደ ዙር ሩዋንዳ እዩ ምስ ክለቡ ባይክ ኤድ ፋልማይ ውድድሩ ኣካይዱ። ኣብ ናይ ግዜ 10ይ ተርታ ክሕዝ እንከሎ ኣብ ሻድሻይ መድረኽ ዝሓዞ ሻድሻይ ተርታ ድማ እቲ ዝበለጸ ደረጅኡ ነይሩ። ድሕሪ ዙር ሩዋንዳ ዳዊት ኣባል ሃገራዊት ጋንታ ኤርትራ ኮይኑ ኣብ ኦል ኣፍሪካን ጌምስ ክሳተፍ እዩ ተመሪጹ። ኣብ ናይ ክራይተሪዩም ሻውዓይ፣ ኣብ ናይ ጋንታ ክሮኖ ቀዳሞት፣ ኣብ ናይ ሕውስዋስ ሪለይ ድማ ሃገራዊት ጋንታ ኤርትራ ሳልሳይ ተርታ ክትሕዝ እጃሙ ኣበርኪቱ። ዳዊት ድሕሪ ኦል ኣፍሪካን ጌምስ ናብ ክለቡ ተመሊሱ ኣብቲ ካብ 4 ክሳብ 7 ሚያዝያ ኣብ ቱርክ ዝተኻየደ ዙር መርሲን እዩ ተጸሚዱ። ኣብ ናይ ግዜ ሳልሳይ፣ ኣብ ናይ ነጥቢ ቀዳማይ፣ ኣብ ናይ ኣንበሳ ዓቐብ ድማ ካልኣይ ተርታ ሒዙ። ኣብ ቀዳማይ መድረኽ ዝሓዞ ናይ መድረኽ ዓወት ድማ እቲ ዝበለጸ ደረጅኡ ኮይኑ ተመዝጊቡ። ዳዊት ካብ ቱርክ ከይወጸ ካብ 21 ክሳብ 28 ሚያዝያ ዝተኻየደ ዙር ቱርኪ እዩ ተሳቲፉ። ኣብዚ ሸሞንተ መድረኻት ዝነበረ ውድድር ዳዊት ኣብ ናይ ግዜ መበል 15፣ ኣብ ናይ ነጥቢ ድማ መበል 52 ተርታ ሒዙ። ኣብ ሳልሳይ መድረኽ ዝሓዞ መበል 13 ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። ዳዊት ካብ ቱርክ ወጺኡ ካብ 15 ክሳብ 19 ግንቦት ኣብ ግሪክ ኣብ ዝተኻየደ ዙር ሄላስ ተጸሚዱ። ኣብ ናይ ግዜ መበል 19፣ ኣብ ናይ ነጥቢ ድማ መበል 52 ተርታ ሒዙ። ኣብ ሳልሳይ መድረኽ ዝሓዞ መበል 14 ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። ድሕሪ ዙር ሄላስ ዳዊት ኣብ ቻምፒዮን ኤርትራ እዩ ተሳቲፉ። ኣብታ ብዓወት ናትናኤል ተስፋጽዮን ኣክሹም መዛዘሚ ዝረኸበት ናይ ጽርግያ ውድድር ድማ ዳዊት ብሽክለታ ብምብልሻው መበል 27 ተርታ ሒዙ እዩ ሕንጻጽ ረጊጹ። ዳዊት ድሕሪ ቻምፒዮን ኤርትራ ናብ ቻይና ኣቕኒዑ ኣብ ክልተ ነናይ 1 መዓልቲ ውድድራት ተጸሚዱ። 29 ሰነ ኣብ ዝተኻየደት ናይ ጋንታ ክሮኖ ክለቡ ታሽዓይ ተርታ ሒዛ፣ 30 ሰነ ኣብ ዝነበረት ናይ ጽርግያ ውድድር ድማ ሻውዓይ ተርታ ብምሓዝ ምስ ብሉጻት 10 ውድድሩ ዛዚሙ። ዳዊት ቀጺሉ ካብ 6 ክሳብ 9 ሓምለ ኣብ ሮማንያ ኣብ ዝተኻየደ ዙር ሲቢዩ ተጸሚዱ። ኣብ ናይ ግዜ ድማ መበል 18 ተርታ ክሕዝ እንከሎ፣ ኣብ ሳልሳይ መድረኽ ዝሓዞ መበል 16 ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። ቀጺሎም ዝመጹ ውድድራት ዳዊት ኣብ ፈረንሳ እዮም ነይሮም። ኣብ ሰለስተ መድረኻት ዝነበሮ ዙር ኣል ኤይን ኣብ ናይ ግዜ መበል 24 ተርታ ሒዙ። ኣብ ዙር ኣልሳከ ኣብ ራብዓይ መድረኽ ውድድሩ ኣይጀመረን። ኣብ ሳልሳይ መድረኽ ዝሓዞ መበል 15 ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ነይሩ። ዳዊት ናይ ፈረንሳ ጉዕዞኡ ዛዚሙ ኣብቲ ካብ 21 ክሳብ 25 ነሓሰ ኣብ ጀርመን ዝተኻየደ ዲችላንድ ቱር እዩ ኣቕኒዑ። ኣብ ናይ ግዜ መበል 65 ተርታ ክሕዝ እንከሎ ኣብ ናይ ኣንበሳ ዓቐብ ድማ ካልኣይ ተርታ ሒዙ። ዳዊት ናብ ቻይና ኣቕኒዑ 2 መስከረም ኣብ ፖያንግ ሌክ ክራይተሪ መበል 73 ተርታ ሒዙ። ካብ ቻይና ከይወጸ ካብ 3 ክሳብ 12 መስከረም ኣብ ዝካየድ ናይ 10 መድረኻት ዕምሪ ዘለዎ ፖያንግ ሌክ ድማ ኣብ ምስታፍ ይርከብ ኣሎ። ዳዊት እዚ ጽሑፍ ንፈነወ ክሳብ ዝበቅዕ ኣብ 54 ናይ ውድድር መዓልታት ተጸሚዱ 6330 ኪሎ ሜተር ዘዊሩ 175 ናይ UCI ነጥቢ ድማ ኣኪቡ። ኣብ ታሪኹ ሓንቲ ናይ ፕሮፌሽናል ዓወት ዘላቶ ዳዊት ኣብ ደረጃታት UCI መበል 478 ተርታ ሒዙ ኣሎ። መትከል ኢዮብ እቲ ሻድሻይ ንሃገራዊት ጋንታ ኤርትራ ኣቒሙ ዝርከብ ተቓዳማይ እዩ። 31 ዓመቱ ረጊጹ ዝርከብ ናይ ቀደም ኣባል ኣስቤኮ መትከል ኢዮብ ብመንገዲ ዳይሜንሽን ዳታ ናይ ፕሮፌሽናል ዕድል ረኺቡ። መትከል መብዛሕትኡ ውድድራቱ ድማ ኣብ ደገ እዩ ኣካይድዎ። ካብ 2018 ክሳብ እዚ ዓመት እዚ ድማ ምስታ ኣብ ማሌዥያ ዝመደበራ ትሬንጋኖ ብምዃን ውድድራቱ ኣብ ምክያድ ይርከብ ኣሎ። መትከል ኢዮብ ናይ ሎሚ ዓመት ውድድሩ ኣብቲ ካብ 26 ክሳብ 31 ጥሪ ኣብ ሕቡራት ኢማራት ዓረብ ዝተኻየደ ዙር ሻርጃህ ውድድሩ ፈሊሙ። ኣብ ናይ ግዜ መበል 23፣ ኣብ ናይ ነጥቢ ድማ መበል 44 ተርታ ሒዙ። 3 ለካቲት ኣብ ቱርኪ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ኣፖሎን መበል 37፣ ካብ 8 ክሳብ 11 ለካቲት ኣብ ቱርኪ ኣብ ዝተኻየደ ዙር ኣንታልያ ኣብ ናይ ግዜ መበል 43 መትከል ቀጺሉ ማልያ ሃገራዊት ጋንታ ኤርትራ ለቢሱ ኣብ ዙር ሩዋንዳ እዩ ተጸሚዱ። ኣብ ናይ ግዜ ድማ መበል 28 ተርታ ሒዙ። መትከል ናብ ኤስያ ተመሊሱ ካብ 10 ክሳብ 14 መጋቢት ኣብ ዝተኻየደ ዙር ታይዋን ኣብ ናይ ግዜ መበል 23፣ ኣብ ናይ ነጥቢ ድማ መበል 25፣ ኣብ ናይ ኣንበሳ ዓቐብ ድማ ሻድሻይ ተርታ ሒዙ። መትከል ናብ ቱርኪ ኣምሪሑ ኣብ ዙር ቱርኪ እዩ ተሳቲፉ። ኣብ ናይ ግዜ ራብዓይ፣ ኣብ ናይ ነጥቢ መበል 24፣ ኣብ ናይ ዓቐብ ድማ መበል 12 ተርታ ሒዙ። 11 ግንቦት ኣብ ኣልጀርያ ኣብ ናይ ሓደ መዓልቲ ውድድር ግራንድ ፕሪክስ ዴላ ቪለ መበል 27፣ ካብ 12 ክሳብ 21 ግንቦት ኣብ ዝተኻየደ ዙር ኣልጀርያ ኣብ ናይ ግዜ ሻድሻይ፣ ኣብ ናይ ነጥቢ መበል 13፣ ኣብ ናይ ዓቐብ ድማ ሻድሻይ ተርታ ሒዙ። መትከል ካብ ኣልጀርያ ከይወጽእ 22 ግንቦት ኣብ ግራንድ ፕሪክስ ዴል ኣቪለ ዲ ኣናባ ሓሙሻይ፣ 24 ግንቦት ኣብ ግራንድ ፕሪክስ ዴላ ኣልጀርያ ድማ ካልኣይ ተርታ ሒዙ። 13 ሰነ ኣብ ናይ ውልቂ ናይ ግዜ ውድድር ቻምፒዮን ኤርትራ ሻድሻይ፣ 15 ሰነ ኣብ ናይ ጽርግያ ውድድር ድማ ናትናኤል ተስፋጽዮንን ኣኽሊሉ ኣረፋይነን ተኸቲሉ ሳልሳይ ተርታ ሒዙ። መትከል ናብ ኤስያ ተመሊሱ ካብ 22 ክሳብ 27 ነሓሰ ኣብ ኢንዶኔዥያ ኣብ ዝተኻየደ ዙር ባኒዋንጊ ኣብ ናይ ግዜ ካልኣይ፣ ኣብ ናይ ነጥቢ ታሽዓይ፣ ኣብ ናይ ኣንበሳ ዓቐብ ድማ ካልኣይ ተርታ ሒዙ። መትከል ኣንፈቱ ናብ ቻይና ቀይሩ ኣብ ዙር ሃይናን እዩ ተሳቲፉ። ኣብ ናይ ግዜ ድማ መበል 40 ተርታ ሒዙ። ቀጻሊ ውድድር መትከል ኢዮብ ኣብቲ 12 መስከረም ዝጅምር ዙር ኢስታንቡል እዩ ክኸውን። መትከል ኢዮብ ዛጊት ኣብ 55 ናይ ውድድር መዓልታት ክጽመድ እንከሎ፣ 6890 ኪሎ ሜተር ዘዊሩ፣ 264 ናይ UCI ነጥቢ ድማ ኣኪቡ። ሓንቲ ናይ ፕሮፌሽናል ዓወት ዘላቶ መትከል ኢዮብ ኣብ ደረጃታት UCI መበል 300 ተርታ ተሰሪዑ ኣሎ። ኣብ ሰለስተ ክፋላት ጌርና ዘቕረብናልኩም ንዓባይ ሃገራዊት ጋንታ ኤርትራ ዝውክሉ ሽዱሽተ ተቐዳደምቲ ብዘይካ ናትናኤል ተስፋጽዮን ተቐዳደምቲ ኣስቤኮ ዝነበሩ እዮም። ነዚ ሃገራዊት ጋንታ ዝዕልማ ሳምሶም ሰለሙን ኣቐዲሙ ምስ ከም ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ዳዊት የማነን መትከል ኢዮብን ሄኖክ ሙሉብርሃንን ኣብ ኣስቤኮ ብሓባር ሰሪሑ ብምንባሩ ድማ ንዘለዎ ውህደት ተጠቒሙ ውጽኢታዊት ጋንታ ክሰርሕ ትጽቢት ይግበረሉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ መደባት ክሳብ ንራኸብ ሰላም።